ሰላም ሰላም ክቡራት ተኸታተልቲ ኣጁ ትሩዝ ኢንተርቴይንመንት፣ ከመይ ትኾኑ? ኣብ ዘለኹሞ ሰላምን ጥዕናን። እምበር ብዚ ኣጋጣሚ ብሓድሽ ቪድዮ ተመሊስናኩም ኣለና። INT ዘ ሄፍት ትበሃል ኣፕሊኬሽን ሒዘልኩም መፂአ ኣለኹ ማለት እዩ። ንሳ እንታይ ትጠቕመና? ኣብ ኣይፎን ኮይና ከመይ ጌርና ኣብ ጣውላ ብነቐምጠላ፣ ማለት እዚ ሰራቒ ክኸውን ይኽእል፣ ካልእ ካልእ ከልዕላ ዘይደለየ ሰብ ከልዕለልና ምስ ደሊ ከመይ ጌራ ብሓበሬታ ትህበና፣ ከምኡውን ኣብ ጁባና፣ ካብ ጁባና ውፅኦም ክሰርቋ ዝፍትኑ ሰባት፣ ከምኡውን ኣብ ቻርጅ እቲንያ ካብ ቻርጅ ውፅኦም ከወስድዋ ወይ እንታይ ዝበሃል ካልእ ካልእ እዝን ዝፍትኑ ሰባት ብኸመይ ብኣላርም ጌራ ብዓውታ ድምፂ ዘለዎ ክትሕብረና ከም ትኽእል ክንርኢ ኢና። ሰናይ ምክትታል። ነቲ ኣፕሊኬሽን ንምውራድ ማለት እዩ ኣብ ኣፕ ስቶር ኸድና ከም ዝንሪኦ ዘለና INT ዘ ሄፍት ኢልና ንፅሕፍ ማለት እዩ። ከም ዝንሪኦ ዘለና ትመስል እቲ ኣፕሊኬሽን ኣነ ኦረዲ ኣውሪደያ ኣለኹ ማለት እዩ። ከም ዝንሪኦ ዘለና ንኣርባዕተ ነገራት ዝተፈላለየ ክንጥቀመላ ንኽእል ማለት እዩ። ብዓብዩ ኣቲና ክንሪኣ ኢና ኣብቲ ውሽጢ ማለት እዩ። ምስ ኣውረድናያ ዳውንሎድ ምስ በልናያ ናብቲ ኣፕሊኬሽን መፅእ ማለት እዩ። ከም ዝንሪኦ ዘለና ዌልካም ብዝብል ኣብቲ ቀዳማይ ስክሪን ከምዚ ኢሉ ክመፃና እዩ። ኮንቲኒዩ ንበላ። ኮንቲኒዩ ምስ በልናያ እቲ ንሕና ዝደለና ኮድ ማለት እዩ፣ እቲ ንሕና ክፈልጦ ዝደለና ጥራይ ኮድ ክንህባ። ኣነ ካብ 1 ክሳብ 4 ክህባ እየ። ከምኡ እውን ደግማ እታ ዝሃብናያ ማለት እዩ። ካብኡ ክትሕልፈና እያ ከምዚ ኢላ ፍቓድ ሓተና ኣሎ። Would you need to notify your emergency cases? Please allow notification is the next pop ብለና ኣሎ ማለት እዩ። ኣብታ ጎት ኢት ትብል ዘላ ኣብኣ ክሊክ ሃሪምና ኣለው ንበሎ፣ ፍቓድ ንሃቦ ማለት እዩ። ካብ ፍቓድ ምስ ሃብናዮ ከምዚ ኢልና ውሽጢ ክንኣቱ ኢና ማለት እዩ። ከምቲ ንሪኦ ዘለና ኣብ ላዕሊ እታ ሞሽን ትብል ብናፃ ሂቦምና ማለት እዩ። እዛ ኣጋጣሚ እዚኣ ኣብ ኢደይ ኣላታ ቴሌፎን። ሕጂ እዛ ቴሌፎን እዚኣ ኣብ ጣውላ እንተ ማለት እዩ። ብዘየገድስ ድምፂ ከትሕቶ ተፈቲኑ ዋላ ስክሪን ኣውት ክገብሮ እንተ ፈቲኑ ብጣዕሚ ኣይቋርፅን እዩ እቲ ድምፂ ማለት እዩ፣ እታ ናትና ኮድ ከይሃብናያ ማለት እዩ። ካብኡ ቀፂልና ኣብታ ፓወር ትብለና ዘላ፣ እዚ ብሰልዲ ኢና እንታይ ዝበሃል ክንገዝኦ ንኽእል ማለት እዩ። እታ ቀዳመይቲ ጥራይ ብፍሪ ሂቦምና ዘለዉ። እዚአን 17 ክራውን ማለት ብዚ ዘለኹ ኣነ እዩ፣ ብዶላር ክንሪኦ ከለና ወይ 2 ቅርሺ ወይ 1 ቅርሺ ዶላር ማለት እዩ። እዛ ኣጋጣሚ ማለት 1 ዶላር 2 ዶላር ክንድቲ ኣይኮነን፣ ኣውሪድና ገዚእና ክንጥቀመሉ ንኽእል ኢና ማለት እዩ። ከም ዝንሪኦ ዘለና እዚኣ ከዓ ናይ ፓኬት ማለት እዩ። ካብ ጅባና ኣውፂኡ ንክሰርቕ ዝፍትን ሰብ፣ እዚኣ ከዓ ካብ ሄርፎንና ማለት እዩ፣ ከም ዝበልና ቀዲምና ማለት እዩ። እዘን ኣርባዕተ ዝተፈላለያ ፕሮጀክት ኣለዋ። ብጣዕሚ ብልፅቲ ኣፕሊኬሽን እያ ማለት እዩ ኮይና ተሰሚዓትኒ ንዓይ። በርከ ቅድሚ ሕጂ ናይ ኣይፎን ከምታት ኣፕሊኬሽናት ኣይነበረን ማለት እዩ። ከምኡ ጌርና ኣውሪድና ገዚእና ክንጥቀመሉ ንኽእል ኢና። እንተደይ ኮይኑ እታ ሞሽን ብፍሪ ኣብኡ ከለና ክንጥቀመላ ንኽእል ኢና። ፈትንዋ ከም ዝበልናዮ ማለት እዩ። ኣቐዲምና ኣብ ጣውላ ከቐምጣ እየ። እቲ ድምፂ ክነቋርፆ ንኽእል ማለት እዩ። እዚኣ ትመስል ነይራ የሕዋት። ናይ ሳምሶንግ ንደሊ ሰባት እንተ ደኣ ሃሊና ፕሊስ ኣብቲ ኮመንት ፀሓፉለይ ማለት እዩ። ኣብ ዝሓፀረ እዋን ከዓ ናይ ሳምሶንግ ካልእ ኣፕሊኬሽን ኣሎ ከምዝታት ማለት እዩ፣ ክነውርዶ ክንፍትን ኢና ማለት እዩ። ኣብ ዘለኹሞ ሰላምን ጥዕናን። ካብኡ ቀፂለ ኣጁ ትሩዝ ኢንተርቴይንመንት ሓዱሽ ዩቱብ ቻነል ስለ ዝኾነ ብዛ ኣጋጣሚ ሳብስክራይብ ጌርና ክንወፅእ፣ ንዝመፅእ ቪድዮታት ሓደሽቲ ተኻፈልቲ መታን ክንከውን ሳብስክራይብ ጌርና ክንወፅእ ምሕፅንተይ የመሓላልፍ ማለት እዩ። ኣብ ዘለኹሞ ሰላምን ጥዕናን።